ሓመድ መሰረት ህይወት ኩሉ ፍጡር ብምዃኑ፣ ኩሉ ብልዕሊኡ ዝግበር ጽቡቕ ይኹን ሕማቕ ብቐጥታ ይኹን ብተዘዋዋሪ ኣብ ልዕሊ ፍጡራት ጽልዋ ኣለዎ። ክንዲ ዝኾነ፣ ሃገራት ኣብዚ ዛዕባ እዚ ልዑል ትኹረት ሂበን ክሰርሓ ነዊሕ እዋን ኣቑጺሩ ኣሎ። ምኽንያቱ፣ ብመሰረት ጸብጻብ ውድብ መግብን ሕርሻን፣ ልዕሊ 95 ሚእታዊት መግቢ ናይዛ ዓለም ካብ ሓመድ ስለ ዝርከብ። ሓመድ ፍርያም ምእንቲ ክኸውን፣ ካብ ቀመማዊ ድኹዒ ሓራ ኮይኑ፣ ብባህርያዊ ድኹዒ ሃብቲሙ፣ ባህርያዊ ፍርያት ክህብ ቀጻሊ ጻዕሪ ይግበር ኣሎ። ሚኒስትሪ ሕርሻ ምስ ሚኒስትሪ ሃብቲ ባሕሪ ብምውህሃድ፣ ባህርያዊ ድኹዒ ብመልክዕ ደረቕን ፈሳስን ንምስራሕ፣ ካብ ለካቲት 2021 ኣትሒዙ ሃገራዊ ሽማግለ ብምቋም፣ ጓሓፍና ጸጋና እዩ ብዝብል መሪሕ ቴማ ተማእኪሉ ብዙሕ ፈተነታትን መጽናዕትታትን ብምግባር፣ ኣብዚ እዋን እዚ ኣብ ትስፉው ውጽኢት በጺሑስ፣ ንሓያሎ ሓረስቶትን ክኢላታትን ትምህርቲ ብምሃብ፣ ፍርያት ሕርሻ ንምስሳን፣ ካብ ቀመማዊ ድኹዒ ንምውጻእ ጉዕዞ ተጀሚሩ ኣሎ። ነዚ ረኺቦሞ ዘለዉ ትስፉው ውጽኢት ኣብ ውሽጥን ወጻእን ምስ ዝርከቡ ክኢላታት ተመክሮ ብምልውዋጥን ንመጻኢ ከስርሕ ዝኽእል መርሓ ጎደና ንምንዳፍ ዝሕግዝ ሃገራዊ ዋዕላ ባህርያዊ ድኹዒ ኣብ ኣስመራ ንኽልተ መዓልታት ማለት ካብ 26 ክሳብ 27 ሚያዝያ ተኻይዱ። Buongiorno. Good morning. To start our program, I ask you kindly to put your phones on silent mode or to switch them off. ኣብቲ ባህርያዊ ድኹዒ ንምፍራይ ርቡሕ፣ ውሑስን መኣዛውን መግቢ ትሕቲ ዝብል ቴማ፣ ሚኒስተራት፣ ላዕለዎት ሰብ መዚ መንግስቲ፣ ካብ ዝተፈላለያ ሃገራት ዝመጹ ክኢላታት፣ ኣብ ውሽጢ ሃገር ዝመደበሮም ዲፕሎማሰኛታትን ክኢላታትን ዝተሳትፎ ዋዕላ፣ 18 መጽናዕታዊ ወረቓቕቲ ቀሪቦም። Distinguished participants, as you all appreciate, soil is the base of all life and is a living body itself. And that's precisely the reason why it should be treated with ኣብ መኽፈቲ ናይቲ ሃገራዊ ዋዕላ፣ ሚኒስተር ሕርሻ ኣቶ ኣረፋይነ በርሀ ብዘቕረቦ መደረ፣ ሓመድ ህይወት ናይ ኩሎም ፍጡራት ብምዃኑ ብዓቢ ጥንቃቐ ክተሓዝ ከም ዝግባእ ብምጥቃስ፣ ንነዊሕ እዋን ቀመማዊ ድኹዒ ዝለመደ መሬት ንቡር ቅርጹ ከም ዘጥፍእ፣ ቀመማዊ ድኹዒ ኣብ ሓመድ ነዊሕ ስለ ዝጸንሕ ንኣፍራይነት መሬት ብምድካም ንኣከባቢ ከም ዝብክል ኣረዲኡ። ብኣጠቓላሊ ዝተፈላለዩ ጋዛት ብምጥፋእ ንዓለማዊ ዋዒ ማለት ግሎባል ዋርሚንግ የቃልዕ ምህላዉ ኣብሪሁ። And require constant replacement, thus defeating the very ሚኒስተር ኣረፋይነ ስዒቡ፣ ብኣንጻር እዚ ባህርያዊ ድኹዒ ባህርያዊ ትሕዝቶታት ስለ ዘለዎ፣ ቀጠልያ መግቢ ንምድላው ሓጋዚ ብርእሲ ምዃኑ፣ ሓመድ ክጨባበጥ፣ ማይ ክዕቀብ፣ ዝያዳ ኣፍራዪ ክኸውንን ንመርዛምነት ዘጉድል ካብ ብከላ ነጻ ከም ዝኾነ ሓቢሩ። ካብዚ ጥቕምታትን ኣገዳስነትን ብምብጋስ፣ ካብ 2021 ብውሁድ መስርሕ ባህርያዊ ድኹዒ ንምዕባል ተበግሶ ከም ዝተወስደ ዝጠቐሰ ሚኒስተር ኣረፋይነ፣ ነቲ ሕብረተሰብና በዘልማድ ካብ እንስሳታት ቀልቀል ብምስራሕ ዝገብሮ ዝነበረ ድኹዒ፣ ካብ ኣርባዕተ ወርሒ ዝወስድ ዝነበረ ብሓደ ርብዒ ብምጉዳል ናብ ሓደ ወርሕን ትሕቲኡን ንኽግበር ከም ዝተኻእለ ኣረዲኡ። ካብ ተረፍ መረፍ ዓሳታትን ጻህያይ ባሕርን ድማ ተመስሪሑ ፈሳሲ ድኹዒ ክግበር ተኻኢሉ ምህላውን ኣብ ኣትክልቲ ይፍተን ምህላውን ጠቒሱ። Chemicals and energy. Thus leading ሚኒስተር ኣረፋይነ መወዳእታ፣ እቲ ዋዕላ ነቲ ዛጊት ተመዝጊቡ ዘሎ ትስፉው ገስጋስ ምስ ናይ ውሽጥን ወጻእን ክኢላታት ናይ ተመክሮ ምልውዋጥ ብምግባር ንመጻኢ ከስርሕ ዝኽእል መርሓ ጎደና ንምሕንጻጽ ዝዓለመ ከም ዝኾነ ገሊጹ። The part of the nutrients which are not utilized properly are released into the atmosphere, after which microorganisms in the soil convert it to nitrous oxide, a gas that contributes to global warming. ኣቐዲሙ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሰመረ ምለሶም ኣብ ዝገበሮ መእተዊ፣ ንዕላማታት እቲ ሃገራዊ ዋዕላ ብዝርዝር ድሕሪ ምቕራብ፣ ንዕዱማት ኣጋይሽ ስለ ተሳትፎኦም ኣመስጊኑ። These production and testing initiatives ensued highly promising results. These encouraging research and extension outputs thus led to the inception of this current national conference with the expectation that it will promote Eritrea's achievements in the production and application of different forms of organic fertilizers. ኣብቲ ናይ ቀዳማይ መዓልቲ ውዕልኡ፣ እቲ ሃገራዊ ዋዕላ ተራ ኮምፖስት ኣብ እቶታውነት ሕርሻ ብኣቶ ደርማስ ስልጣን፣ ቴክኒካዊ ተመክሮ ምምስራሕ ኮምፖስት ብኣቶ ፈቓዱ ተስፋሚካኤል፣ ኣብ ፍርያት ኮምፖስት ብብዝሒ ኣብ ምፍራይ ክነጥፉ ዝጸንሑ ንተመክሮኦም ዝገልጽ ብኣቶ ኣብርሃም ሚካኤል፣ ብዛዕባ ቦካሺ ባህርያዊ ድኹዒ ብወይዘሪት ኣድያም ረዘነ፣ ካብ ዘቤታዊ ጓሓፍ ዝርከብ ኮምፖስት ብሰመረ ወልደኣምላኽ መጽናዕታዊ ጽሑፋት ድሕሪ ምቕራቦም ናይ ሻሂ ዕረፍቲ ኮይኑ። ድሕሪ ናይ ሻሂ ዕረፍቲ ናይ ሕቶን መልስን ግዜ ምስ ተወድአ ናብቲ ካልእ መጽናዕታዊ ጽሑፋት እዩ ሰጊሩ። ኣብቲ ካልኣይ ክፍለ ግዜ ተራ ካብ ጸሃያይ ባሕርን ተረፍ መረፍ ዓሳን ዝዳሎ ፈሳሲ ድኹዒ ኣብ ዝራእትን እቶታውነትን ብኣቶ ተመስገን ገብረመስቀል፣ ኣበርክቶ ባህርያዊ ድኹዒ ኣብ ዝራእትን ምህብታም ትሕዝቶ ሓመድን ብዓይኒ ሓረስቶት ብኣቶ ባህልቢ ጎይትኦም፣ ምምስራት ኣብ ዱር ፈሳሲ ድኹዒ ዝምስርሐሉ ትካል ብይሕደጎ ተወልደ ቀሪቦምን ተዘትይሎምን። ናይ መጀመርያ መዓልቲ ናይ ቅድሚ ቀትሪ መደብ ናይቲ ዋዕላ ድማ ተዛዚሙ። ኣብ ድሕሪ ቀትሪ ብዝነበረ ግዜ ባህርያዊ ድኹዕን ጥዕና ሓመድን ብጀርመናዊ የርገን ኣሞቶር፣ ተራ ባህርያዊ ድኹዒ ኣብ እቶታውነትን ፍርያምነትን ውሱናት ኣሕምልቲ ብኡጋንዳዊ ሞዋኒካ ክሪስ፣ ዘላቒ ዝኾነ ሕርሻን ተኽእሎታቱን ኣብ ኤርትራ ብኢንጂነር ተስፋይ ይሕደጎ፣ ምቁጽጻር ባህርያዊ ድኹዒ፣ እዋናዊ ኩነታትን መጻኢ ኣንፈቱን ብዳዊት ተስፋይ ቀሪቦም። ካብ ተሳተፍቲ ሕቶታትን ርእይቶታትን ድማ ቀሪቡ። Degrade the yield because these are the two most limiting factors. ቀጻልነት ዘለዎ ምሕደራ ሓመድ ኣብ ምስሳን ባህርያዊ ትሕዝቶታት ብሩዋንዳዊ ኡገን ሩራንጋዋ፣ ተመክሮ ኡጋንዳዊ ትካል ኣብ ብድሆታት ትሑት ፍርያምነት ብቻሪተን ናመዋዛ ድሕሪ ምቕራቡ ናይ መጀመርያ መዓልቲ ውዕሉ ተዛዚሙ። After a successful meeting, ካብቲ ብቀዳማይ መዓልቲ ዝቐረቡ መጽናዕታዊ ጽሑፋት ሓጺር መብርሂ ክህቡና ንገለ ካብቶም መጽናዕቲ ዘካየዱ ኣዘራሪብና ነይርና። ድኹዒ ዘምጽኦ ጠንቅታት ንምምካትን ኣብ ክንድኡ እንታይ ክግበር ይከኣል ዝብል ዕላማ ሒዙ ዝተኻየደ ዋዕላ እዩ። ኣብኡ ብኤርትራ ዝቐረበ ብሃብቲ ባሕርን ሚኒስትሪ ሃብቲ ባሕርን ሚኒስትሪ ሕርሻን ዘቕረብዎ ዝተፈላለዩ ተፈጥሮኣዊ ድኹዒ ብዛዕባኡ ዝዝቲ ዋዕላ እዩ እቲ ዋዕላ። ኣብዚ ብዙሓት ንኣሽቱ ኤርትራውያን መንእሰያት ኣዝዩ ዝነኣድ ዕምቆት ዘለዎን ከመይ ዝኣመሰለ ፍልጠት ዝመልኦ ወረቓቕቲ ኣቕሪቦም። ኣብዚ እዋን እዚ እቲ ሳዕቤናት ናይ ኬሚካላዊ ድኹዒ ተፈሊጡ ዓለም ናብቲ ንቡር ባህርያዊ ድኹዒ ብዝኾነ ነገር ኣገባብ ጌርካ ዝግበረሉ፣ በዚ ኣገባብ ከኣ ባህርያዊ ድኹዒ ተጠቒምካ ንምፍራይ ርቡሕ፣ ውሑስን መኣዛዊ ምግቢ ኣገዳሲ ስለ ዝኾነ፣ ካብዚ ዋዕላ እዚ እንታይ ንጽበዮ? ካብ ብሚኒስትሪ ሃብቲ ባሕርን ብሚኒስትሪ ሕርሻን ተዋሂዱ ዝፍረይ ዘሎ ባህርያዊ ድኹዕታት፣ ፈሳስን ደረቑን ኮምፖስትን፣ ከምዚ ናይ ቦካሽን ዝተፈላለዩ ድኹዕ ተጠቒምካ እቲ ናይ ምፍራይ ምግቢ፣ እቲ መኣዛዊ ምግቢ ባህርያዊ ብዝኾነ እሞ ኸዓ ውሑስ ብዝኾነ ነገር ከም ዝኸውን፣ ካብዚ ዋዕላ እዚ ብዙሕ ነገር ክንጽበ ኢና ማለት እዩ። እዚ ወረቐት ዘቕረብናዮ ናይ ፈሳሲ ድኹዒ ዓሳን ጻህያይ ባሕርን ዝተገብረ መጽናዕትታት ጸብጻብ እዩ ማለት እዩ። ናይዚ መጽናዕትታት እዚ ድማ ካብ ኣብዚ ዝሓለፈ 3 ዓመታት ማለት እዩ፣ ካብ ዝተፈላለየ ክፋል ናይ ሃገርና፣ ገለገሊኡ እውን ኣብ ትካል ምርምር ሕርሻ ሓሓለ፣ ገለ ክፋሉ እውን ኣብ ኮሌጅ ስነ ፍልጠት ማይ ነፍሒ፣ ኣብ ኩሉ ክግበር ዝጸንሐ መጽናዕትታት ማለት እዩ። እዚ ናይ ሎማዓንቲ ቀሪቡ ዝወዓለ መጋባእያ፣ ቀሪቡ ዝነበረ ጽሑፍ ብናተይ ወገን ማለት እዩ። ኣብዚ ሕጂ እዋን ሓረስቶትና ዝጥቀሙሉ ዘለዉ፣ እሞ ኸዓ ምሂርናዮም ኣብ ተግባር ዘውዕልዎ ዘለዉ ቦካሺ ዝብል እዩ ነይሩ። እቲ ዝቐለለ መንገዲ ንሓረስታይ ከመይ ገይሩ ይጥቀመሉ? እሞ ኸዓ ዝበዝሕ ሓረስታይ ኣብ ሓጺር ግዜ መጺኡ ክንሱ፣ ኣብ ውሽጢ 2 ዓመት እቲ ግዜ ሓጺር ክንሱ ሓረስቶት ግን ይጥቀሙሉ ኣሎ። ስለዚ ነዚ ከመይ ጌርና ኢና ከነማዕብሎ ዘለና? እንታይ እንታይ ይመስል እቲ መንገድታት? ስለምንታይ ኢና ነማዕብሎ? እቲ ትሕዝቶታት ናይቲ ቦካሽ ንብሎ ዘለና ንባዕሉ መርመራ ተገይሩሉ እንታይ ውጽኢት ከም ዘለዎ፣ ስለዚ ሓረስቶት ከመይ ገይሮም ክሰርሕሉ ኣለዎም፣ ንምንታይ ኸ እቲ ፍሉይነቱ ዝገብሮ ዘሎ ዝብል እዩ ነይሩ እቲ ሓፈሻዊ ትሕዝቶ ናይታ ዘቕረብክዋ ማለት እዩ። እዛ ሎማዓንቲ ንግሆ ዘቕረብናያ ወረቐት ካብተን ዝቐረባ ኣርባዕተ ወረቐት ሓንቲ ናትና እያ ነይራ። እሱ ኸኣ እቲ ናይ ትካልና፣ ናይ ትካል ኣዜብ ተመክሮ ኣብቲ ኮምፖስት ምስራሕ ከም ቀዳሞት ጀመርቲ ምዃንና ኣብ ሃገር ዝነበረና ተመክሮ፣ ዝነበሮ ግድላት፣ ዕድላት፣ ካብኡ ዝተቐስመ ተመክሮታት እቲ ቅድሚ ሕጂ ዝተሰርሐ ኮምፖስት እንታይ ይመስል ነይሩ ዓቐኑ፣ ናብ ምንታይ ንምንታይ ዓላማ ውዒሉ፣ ስጋብ 2025 ዘለና ናይ ምስፋሕ መደባት ንዕኡ ዘጠቓለለ እዩ ነይሩ እቲ ጽሑፍ ብሓጺሩ። እቲ ዘቕረብክዎ ወረቐት ድማ እዚ ክንሰርሓሉ ዝጸናሕና ንከባቢ 3 ዓመት ምስ ሚኒስትሪ ሕርሻ ብምትሕብባር ኣብ ምፍራይ ባህርያዊ ፈሳሲ ድኹዒ ካብ ጸሃያይ ባሕርን ካብ ዝተጓሕፈ ወይ ጥቕሚ ዘይብሉ ዓሳ ኢና ከቕርብ ጸኒሐ። እቲ ርእስቲ ብክልተ ዓይነት እዩ ቀሪቡ። ሕጂ እቲ ነዘተኮርኩሉ ከዓ ኣብቲ ናይ ፕሮዳክሽን ወይ ከዓ ኣብቲ መፍረ እዩ ማለት እዩ። ሕጂ ሓፈሻዊ ኣብታ ዝተቐረበት ፔፐር ወይ ከዓ መጽናዕታዊ ጽሑፍ ምስ ንምርኮስ ከዓ ከመይ ጌርና እቲ ውሕስ ወይ ከዓ እቲ ባህርያዊ ጸጋ ናይ ጓሓፍና ናብ ድኹዒ ንልውጦ ዝብል ኣርእስቲ እዩ። ኣብ ካልኣይ መዓልቲ ናይቲ ዋዕላ ተራ ናይ እንስሳታት ቀልቀል፣ ሳዕርን ሓሰርን ኣብ ፍርያት መሸላ ብመድሃኔ ምሕረተኣብ፣ ባህርያዊ ድኹዒ ኣብ ውሱናት ቆጥቋጣትን ኣግራብን ብዘርኣይ ስልጣን፣ ናይ ከብቲ ዒባን ጥቕምታቱ ኣብ ዝተፈላለዩ መዓላታት ብኡጋንዳዊ መዋኒካ ክሪስ ብቪድዮ ዝተሰነየ መግለጽን ቀሪቡ። ተሳተፍቲ ድሕሪ ዘካየድዎ ዘተ ንኣገባባት ምድላው፣ ኣጠቓቕማን ቀጻልነትን ባህርያዊ ድኹዕን ዘሀብትም ርእይቶታት ኣቕሪቦም። Instead, he won't give you anything. Yeah, he's right. Then it made me think also. ስዒቡ ዝቐረበ መደብ ናይ ኣፍልጦ ምስክር ወረቐት ነቶም ኣብ ምምስራሕን ምትእትታውን ባህርያዊ ድኹዒ ጎስጓሳዊ ኣበርክቶ ዝገበሩ ክኢላታት ሕርሻን ኣብነታውያን ሓረስቶትን ካብ ሚኒስተር ሕርሻ ኣቶ ኣረፋይነ በርሀን ሚኒስተር ሃብቲ ባሕሪ ኣቶ ተወልደ ቀላትን ወረቐት ምስክር ተቐቢሎም። ኣብቲ ኣጋጣሚ ብፍሉይ ኣብ ምዕባል ባህርያዊ ድኹዒ ተበግሶ ዝወሰደትን ሞያዊ ኣበርክቶ ዝገበረትን ወይዘሪት ኣድያም ረዘነ ፍሉይ ስልማት ተዋሂባ። ሃገራዊ ኮሚቴ ባህርያዊ ድኹዕን ጸረ ባልዕን ኣብ መድረኽ ብምድያብ ኣብ መጻኢ ኣብ ግምት ክኣቱ ዝግባእ ክውሰኽ ዘለዎ ክህሉ ዝኽእል ዕድላትን ብድሆታትን ወዘተ ካብ ተዓዘብቲ ዝመጹ ሓሳባትን ርእይቶታትን ተቐቢሎም። ብድሕሪዚ ብልኡላ መኮነን ዝርዝር ናይቲ ኣብ ክልተ መዓልቲ ዋዕላ ዝነበረ ጽማቕ ትሕዝቶታትን ነጥብታትን ድሕሪ ምቕራባ እቲ ሃገራዊ ዋዕላ ተዛዚሙ። ካብ ዝተፈላለዩ ሃገራት ዝመጹ ክኢላታት ብክኢላታት ሚኒስትሪ ሕርሻ፣ ሚኒስትሪ ሃብቲ ባሕርን ተሰንዮም ኣብ ወደባዊት ከተማ ባጽዕ እትርከብ ኣብ ዱር ትካል መፍረ ፈሳሲ ድኹዕን ኣግሮ ኢንዳስትሪ ሓልሓለን ብምብጻሕ ንመስርሕ ደረቕን ፈሳስን ባህርያዊ ድኹዕን ተዓዚቦም። ዝነበሮም ትዕዝብቲ ድማ ብኸምዚ ኣካፊሎምና ኣለዉ። ኣወዳድባ ናይቲ ዋዕላ ኣዝዩ ዝነኣድ እዩ። ጽቡቕ መጽናዕታዊ ወረቓቕቲ ድማ ቀሪቦም። መሃርትን ተመክሮ ዝህቡን ነይሮም። ብዛዕባ ዘሎና ተመክሮ ኣብ ባህርያዊ ድኹዒ ንምክፋል ኢና መጺና። ንዓይ ዝያዳ ዝመሰጠኒ ኣብ መንግስቲ ብሓፈሻ፣ ኣብ ሚኒስተራት ሕርሻን ሃብቲ ባሕርን ድማ ብፍላይ ዘሎ ተወፋይነት ዝድነቕ እዩ። ኣብ ነፍሲ ወከፍ ንጥፈታት ካብ መጀመርያ ክሳብ መወዳእታ ክሳተፉ ምርኣየይ ፍሉይ ጦብላሕታ ገዲፉለይ። ከምዚ ዓይነት ተገዳስነትን ተወፋይነትን ኣብ ኩሉ ኣካላት፣ ምሁራት ወዘተ ምህላው ኤርትራ ኣብ ጽቡቕ መንገዲ ከም ዘላን ኣብ መጻኢ ናብ ዝለዓለ ክትከይድ ከም ዝኾነትን የርእየካ። ኣብ መወዳእታ ድማ ናብ ዞባ ደቡብ ኣብ ሓልሓለ ዝርከብ ትካል መፍረ ኮምፖስት ኣዜብ ኣግሮ ኢንዳስትሪ ድሕሪ ምብጻሕ ብክኢላታት ናይቲ ዓውዲ መብርሂ ተዋሂብዎም። እዚ ንኽልተ መዓልቲ ዝተኻየደ ሃገራዊ ዋዕላ ባህርያዊ ድኹዒ ብዙሕ ተመክሮታትን ሓሳብን ከም ዝተረኽበሉ ዝጠቐሰ ኣቶ ደርማስ ስልጣን፣ ኣቦ ወንበርቲ ሃገራዊ ዋዕላ፣ ባህርያዊ ድኹዒ ንምትእትታው ብሰፊሑ ይስራሕ ከም ዘሎ ይሕብር። ብሓፈሻዊ እዚ በኹሪ ሃገራዊ ዋዕላ ባህርያዊ ድኹዒ ኣብዘን ዝሓለፋ ሰለስተ ኣርባዕተ መዓልታት ብጽቡቕ እዩ ተዛዚሙ። እቲ ኩሉ ንሕና ካብኣቶም ክንረኽቦ፣ ካባና ናባና ክንረኽቦ ኢልና ዝነበርና ሓሳባት ከዓኒ በቲ ዝድለ መልክዕ ቀሪቡ ኢልና ኢና ንሕና ንኣምን ማለት እዩ። ብሓፈሻ ድማ እቲ ናይ ሃገርና ሜድያ ከዓ ብዝተፈላለየ መገድታት ናይቲ ዋዕላ እንታይ እዩ ዕላምኡ፣ ንምንታይ እቲ ዋዕላ ተኻይዱ፣ ናይ መጻኢ መደባት ኣብ ባህርያዊ ድኹዒ ኣብ ሃገርና እንታይ ክኸውን ኣለዎ፣ ኣበየናይ ደረጃ ኣሎ፣ ብሓጺሩ ንኹሉ ሕብረተሰብ ናይ ኤርትራ በጺሑ ኢልና ኢና ንኣምን ማለት እዩ። እቶም ኣብዚ ዋዕላ እዚ ንክሳተፉ ናይ ዝተዓደሙ ዝተፈላለዩ ክኢላታት ናይ ሕርሻ እሞ ድማ ኣብ ባህርያዊ ድኹዒ ኣተኪሮም ዝሰርሑ ከዓ እኹል ዝኾነ ሓበሬታን እኹል ዝኾነ ሃናጺ ንዓና ዝኾነ ንመጻኢ ከዓ ክሕግዘና ዝኽእል፣ ብፍላይ ከማን ኣብዚ ናይ ፈሳሲ ባህርያዊ ድኹዒ እንታይ ክንገብር ከም ዘለና ካብኣቶም ከዓ ኣዝዩ ሃናጺ ዝኾነ ሓሳባት ተቐቢልና ንመጻኢ ድማ ምሳና ሓቢሮም ክሰርሑ ምዃኖም፣ ኣብቲ ንሕና መዲብናዮ ዘለና ዕድመ ብምግባር ምሳና ሓቢሮም እቲ ዝድለ መስርሕ ንኽንሰርሕ ድማ ቃል ኣትዮምልና ኣለዉ ማለት እዩ። ኣብቲ ካብ ውሽጢ ሃገርን ወጻእን ልዕሊ 130 ሞያውያን ዝተሳትፎ ሃገራዊ ዋዕላ፣ ካብ ወጻኢ ሃገር ሚኒስተር ዴኤታ ሕርሻ ሪፓብሊክ ደቡብ ኣፍሪቃ፣ ክኢላታት ካብ ጀርመን፣ ሩዋንዳ፣ ኡጋንዳ ብኣካል፣ ካብ ቤኒን ድማ ብማንዛ ተሳቲፎሞ።